ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኤርትራዊ ሽወደናዊ ኣሌክሳንደር ኢሳቅ ትማሊ ኣብ ውድድር ኩዕሶ እግሪ ኤሪዲቪዜ ኔዘርላንድ ሓድሽ ክብረ ወሰን ኣመዝጊቡ። ኣሌክሳንደር ትማሊ ጋንቱ ቪለም 2 ንክለብ ሄራክለስ 4 ብ3 ኣብ ዝሰዓረትሉ ጸወታ ኣብ ኣርባዕቲኤን ጎላት ኣእጋሩ ኣብ ዝሓወሰሉ ነተን ክልተ ሸቶታት ባዕሉ ከመዝግበን ከሎ ነተን ዝተረፋ ክልተ ድማ ንደቂ ጋንቱ ፈትፊቱ ቀሪብሎም። ክሳብ ሕጂ ኣብ ኤሪዲቪዜ ኔዘርላንድ 10 ግጥማት ዘሰላሰለ ኣሌክሳንደር ብዘን ክልተ ጎላት ንዘጽሓፎ ብዝሒ ሸቶታት ናብ 10 ክብ ከብሎ እንከሎ፣ እዚ ድማ ኣብ ታሪኽ ክለብ ቪለም 2 ኣብ 10 ጸወታታት 10 ግዜ ልዳት መጋጥምቲ ጋንታ ክደፍር ዝኸኣለ ናይ ፈለማ ተጻዋታይ ብምዃን ሓድሽ ክብሪ ክላበስ ክኢሉ ኣሎ። ብጀካዚ ኣሌክሳንደር ዝሓለፈ ቀዳሙን ክለቡ ንክለብ ሲታርድ 3 ብ2 ኣብ ዝሰዓረትሉ ጸወታ ንሰለስቲኤን ጎላት ካብ ፍጹም ቅላዕ ብምምዝጋብ ኣብ ታሪኽ ኤሪዲቪዜ ኔዘርላንድ ካብ ፍጹም ቅላዕ ሰለስተ ሸቶታት ዘቑጸረ በኹሪ ተጻዋታይ ብምዃን ሓድሽ ታሪኽ ክጽሕፍ ክኢሉ እዩ። ገለ ተንተንቲ ኩዕሶ እግሪ ጀርመናዊት ክለብ ቦሩስያ ዶርትሙንድ ንኣሌክሳንደር ኣብ ዝሓለፈ ክልተ ዓመታት ኣብ ዘይግቡእ ተጠቂማትሉ ወይ ድማ ናብ ካልኦት ጋንታታት ብልቓሕ ሰዲዳ ከም ዝዓቢ ጌራ ብኸንቱ ግዜኡ እናሓለፈ መንበር ተቐየርቲ ንኸርስን ጥራይ ስለ ዝፈረደቶ ማዕረ ክንደይ ነቲ ተጻዋታይ ከም ዝሃሰየቶ ንምግማቱ ኣየሸግርን ይብሉ። ውድድር ኣኖካ ዞባ 5 ትማሊ 2 ሚያዝያ ኣብ ሁየ ሩዋንዳ ብዝተገብረ ናይ መኽፈቲ ጽምብል ብወግዒ ተጀሚሩ። ኣብዚ ናይ ሎሚ ዓመት ናይ ዞባ 5 ውድድር ኤርትራ፣ ኢትዮጵያ፣ ሩዋንዳ፣ ኬንያ፣ ታንዛንያ፣ ብሩንዲ፣ ሶማልያ፣ ኡጋንዳ፣ ደቡብ ሱዳን፣ ሪፖብሊክ ሱዳን፣ ግብጺ ከምኡውን ሓንቲ ስደተኛታት ዝሓቆፈት ጋንታ ካብ 16 ክሳብ 18 ዝዕድሚኦም ስፖርታውያን ሒዘን ክፋለማ እየን። እዚ ውድድር ንዓውድታት ኣትሌቲክስ፣ ቅድድም ብሽክሌታ፣ ኩዕሶ ሰኪዔት፣ ኩዕሶ መርበብ፣ ገምገም ባሕሪ፣ ታይኮንዶን ዘጠቓልል ክኸውን ከሎ፣ ኤርትራ ብሓሙሽተ ኣትሌታትን ሓሙሽተ ተቐዳደምትን ኣብ ውድድር ኣትሌቲክስ ቅድድም ብሽክሌታን ክትሳተፍ እያ። ኣብ ኣትሌቲክስ ንኤርትራ ዝውክላ ኣትሌታት ሊድያ ፍጹም፣ ሙዚ ተስፋይ፣ ሰባሕ ዓማር፣ ሜሮን ጎይትኦምን ሓበን ገብረማርያም ክኾኑ እንከሎ፣ ኣብ ቅድድም ብሽክሌታ ድማ መትከል ምስጉን፣ ገብረህይወት ዮሃንስ፣ ዳናይት ጸጋይ፣ ዳናይት ማሪቆስን ዮርዳኖስ ርእሶምን ናብ መቀዳደሚ ሜዳ ክወርዱ እዮም። ምስዞም 10 ስፖርታውያን ክልተ ኣሰልጠንቲ ሓቢሮም ዝተጓዓዙ ክኾኑ እንከሎ፣ ኣሰልጣኒ ኣኽሊሉ ሃይለ ንሃገራዊት ጋንታ ቅድድም ብሽክሌታ መንእስያት፣ ኣሰልጣኒ ተኽለብርሃን ገብረየሱስ ድማ ንሃገራዊት ጋንታ ኣትሌቲክስ መንእስያት ክኣልይዎን እዮም። ምስ ሃገራዊት ጋንታ ብራዚል ኮይኑ ክልተ ግዜ ዋንጫ ዓለም ዘልዓለ ሮናልዶ፣ ኣብዚ ሕጂ እዋን ወናኒ ዝበዝሐ ማለት 51 ሚእታዊት ብርክታት ስጳኛዊት ክለብ ሪያል ቫላዶሊድ እዩ። እዚ ሰለስተ ግዜ ብሉጽ ተጻዋታይ ዓለምና ዝተሰምየ ወዲ 42 ዓመት ስሚ ሓለውቲ ልዳት ዝነበረ ክኸውን ከሎ፣ ኣብ ዝሓለፈ መዓልታት ምስ ኣጥቃዓይ ክለብ ፓሪስ ሴን ጀርማን ኔይማር ኣብ ዘኦትሮ ዝተባህለት ብራዚላዊት ማዕከን ዜና ኣብ ዘካየዶ ዕላል፣ ኣጥቃዕቲ እታ ዝውንና ክለብ ብተደጋጋሚ ፍጹም ቅላዕ ብምስሓት ከም ዘሐጎልዎ ብምረት ተዛሪቡ። ሮናልዶ ኣብዚ ዓመት ሓሙሽተ ፍጹም ቅላዕ ረኺብና፣ ኩለን ድማ ተሳሒተን። በቃ ናብ ሜዳ ኣትየ ባዕለይ ፍጹም ቅላዕ ክሃርም ክሳብ ትንዕ ትንዕ ዝብል ኮይነ ድሕሪ ምባሉ፣ ኣብ መጻኢ ፍጹም ቅላዕ እንተ ደኣ ተረኺቡ ፕሬዚደንት እታ ክለብ ክሃርም ኣለዎ ዝብል ሕጊ ስለ ዝተኣታተወ ናብ ጋንታና ገጽካ ኣይትምጻእ ብምባል ምስ ኔይማር ተዋዝዩ። ዝሓለፈ ሰንበት ኣብ ዋንጫ ሱፐር ሊጋ ኣርጀንቲና እዩ። ሬሲንግ ክለብ ምስ ታይገር ዝተባህለት ጋንታ ማዕረ ተፈላልያ ንመበል 18 ግዜ ዋንጫ ብምዕታር ንቐንዲ መቀናቕንታ ኢንዲፐንደንተ ብብዝሒ ዝዓተረቶም ወናጩ ኣብ ዝበለጸትሉ፣ ሓደ ዕሉል ደጋፊ መቓብር ፍሒሩ ሬሳ ኣባሓጉኡ ሒዙ ንሜዳ ክኣቱ ተራእዩ። ጋብርኤል ኣራንዳ ከም ኣባሓጉኡ ዕሉል ደጋፊ ክለብ ሬሲን እዩ። ጋንትኡ ንሊግ ኣርጀንቲና ምስ ተዓወተትሉ፣ ሸክና ኣባሓጉኡ ሒዙ ኣብ ጎደናታት ቦነስ ኣይረስ ክዕንድር ውዒሉ። ንሱ ኣባሓጎይ ዕሉል ደጋፊ እዩ። ርግጸኛ እየ እንተዝህሉ ነይሩ በዚ ምኾርዐ ነይሩ ክብል ድማ ይዛረብ። ኣብ ዝሓለፈ መደብና ሓንቲ ፖርቱጋላዊት ማዕከን ዜና ከብዲ በዓልቲ ቤት ክርስቲያኖ ሮናልዶ ማለት ጆርጂና ሮድሪገዝ ዘቕቢቡ ብምዕዛባ እታ ስጳኛዊት ሞዴል ነፍሰ ጾር ከይኮነት ኣይትተርፍን ኢላ ጥርጣረታታ ገሊጻ ከም ዝነበረት ሓቢርናኩም ነርና ኢና። ሕጂ ድማ እንሆ ጆርጂና ንኸብደይ ዝነፍሐ ፓስታ እምበር ጥንሲ ኣይኮነን ብምባል ነቲ ጥርጣረታት ዘፍርስ መልሲ ሂባ ኣላ። ጆርጂና ኣብ መገሻታት ተጸሚረ ስለ ዝቐነኹ ካብ ነፋሪት ናብ ነፋሪት ክሰጋገር ጸኒሐ። ብዘይ ምቁራጽ ንኣርባዕተ መዓልታት ፓስታ ተመጊበ። ብተወሳኺ ኣብ ፈለማ ጥንሰይ ዝደለብክዎ ሚዛን ድማ ምሉእ ብምሉእ ናብ ንቡር ኣይተመልሰን። ከም ሰብ መጠን ድማ እዚታት ኣብ ሆርሞነይ ጽልዋ ኣለዎ ብምባል ነቲ ወረታት ምሉእ ብምሉእ ውዱቕ ገይራቶ። ቅድሚ ሕጂ ሮናልዶ ሸውዓተ ባሎን ዶርን ሸውዓተ ቆልዑን ክሓቁፍ ከም ዝብህግ ዝገለጸ ክኸውን ከሎ፣ ካብዚ ፖርቱጋላዊ ሓንቲ ጓል ዘላታ ጆርጂና ግን ተወሳኺ ቆልዓ ከም ዘይትደሊ ገሊጻ ነይራ እያ። መሪሕነት ላሊጋ ሒዛ ዘላ ባርሴሎና ትማሊ ምሸት ናብ ሜዳ ቪያሪያል ተጓዒዛ ኣብ ዘካየደቶ ጸወታ 4 ብ4 ተፈላልያ። ኣብዚ ሊዮነል ሜሲ ኣብ ወንበር ተቐየርቲ ኮይኑ ዝጀመረሉ ጸወታ ባርሴሎና ብክልተ ሸቶታት ብራዚላውያን ኮቲኒዮን ማልኮልም 2 ብ0 መሪሓ እኳ እንተነበረት፣ ብኣንጻሩ ቪያሪያል ኣርባዕተ ሸቶታት ብምምዝጋብ ናብ ዓወት ተቓሪባ ነይራ። እንተኾነ ተቐይሩ ዝኣተወ ሜሲን ሉዊስ ሱዋረዝን ክልተ ሸቶታት ብምቑጻሮም ንክለቦም ካብ ስዕረት ከናግፍዋ ክኢሎም። ሊዮኔል ሜሲ ካብ ነጻ ቅላዕ ንሳልሰይቲ ሸቶ ክለቡ ብድሕሪ ምቑጻሩ ብክርስቲያኖ ሮናልዶ ተታሒዙ ንዝጸንሐ ክብረ ወሰን ብብዝሒ ኣብ ሓሙሽቲኡ ዓበይቲ ሊጋት ኤውሮጳ ዝተመዝገበ ጎላት ሰቢሩ። ክርስቲያኖ ሮናልዶ ኣብ ፕሪምየር ሊግ 84፣ ኣብ ላሊጋ 311፣ ኣብ ሴሪኣ ድማ 19፣ ብሓፈሻ 414 ጎላት ዘቑጸረ ክኸውን ከሎ፣ ሜሲ ድማ ብምልኡ 415 ሸቶታቱ ኣብ ሰኪዔታት ላሊጋ ዘሰራሰሮ እዩ። ሮናልዶ ነዚ ዝተጠቕሰ ቁጽሪ ንኽበጽሕ 514 ግጥማት ዝተሓተቶ ክኸውን ከሎ፣ ሜሲ ድማ ነዚ ሸቶታት ንኸመዝግብ ኣብ 446 ጸወታታት ተሰሊፉ። ካልኣይቲ ኮይና እግሪ እግሪ ባርሳ ትስዕብ ዘላ ኣትሌቲኮ ማድሪድ ንጂሮና 2-0 ኣሰኒፋታ። ዲየጎ ጎዲንን ኣንቶኒ ግሪዝማንን ብዘእተውወን ሸቶታት ዝተዓወተት ኣትሌቲኮ ምስ ባርሳ ዝነበራ ፍልልይ ናብ ሸሞንተ ኣጉዲላቶ ትርከብ። ኣብ ካልእ ጸወታ ኤስፓኞል ምስ ጌታፈ 1 ብ1 ብማዕረ ተፈላልየን። ሎም ዓመት ናብ ፕሪምየር ሊግ ድሕሪ ምድያባ ልዕሊ 100 ሚልዮን ወጻኢ ዝገበረት ክለብ ፉልሃም ናብ ታሕተዋይ ሊግ ምውራዳ ኣረጋጊጻ። ፉልሃም ትማሊ ብዋትፎርድ 4 ብ1 ዝተረትዓትሉ ጸወታ ታሽዓይ ተኸታታሊ ስዕረት ኮይኑ ተመዝጊብላ ኣሎ። ካብ ቀዳሞት 12 ጸወታታት ሓንሳብ ጥራይ ዝተዓወተት ፉልሃም ኣብ ሕዳር 2018 ንኣሰልጣኒኣ ስላቪሽ ጃካኖቪች ኣባሪራ ብክላውዲዮ ራኔሪ ከም ዝተካኣቶ ይፍለጥ። እንተኾነ ራኔሪ እውን ለውጢ ከምጽእ ብዘይምኽኣሉ ክለብ ፉልሃም ኣብ 28 የካቲት ንስኮት ፓርከር ብግዝያውነት ቆጺራቶ ከተበቅዕ ፓርከር እውን ካብ ምምላስ ከድሕና ኣይከኣለን። ማንቸስተር ዩናይትድ ትማሊ ብዎልቭስ 2 ብ1 ተሳዒራ ናብ ቀዳሞት ኣርባዕተ ጋንታታት ንምእታው ኣብ እትገብሮ ዘላ ጉዕዞ ኣብ ዝተዓንቀፈትሉ ጸወታ ኣርጀንቲናውያን ሰርጂዮ ሮሜሮን ማርኮስ ሮሆን ኣብ መንበር ተቐየርቲ ተቐሚጦም ብዘንጸባረቕዎ ኩነት ብደገፍቲ ማን ዩናይትድ ዝተፈላለየ ነቒፋታታት ይውርወረሎም ኣሎ። ጸወታ ኣብ ኣጋ ምውድኡ ደገፍቲ ዩናይትድን ተጻወትን ልቦም ጠልጠል ኢሉ ተጨኒቖምሉ ኣብ ዝነበረ ኩነታት እዞም ኣርጀንቲናውያን ንውጽኢት እታ ጋንታን ኣብ ሻምፒዮንስ ሊግ ንዘለዋ መጻኢ ዕድልን ከምኡ ንስምዒት ደገፍታን ኣብ ግምት ከየእተው እናዕለሉ ክስሕቁ ኣብ ዓይኒ ካሜራ ስለ ዝኣተው እዮም ብደገፍቲ ዩናይትድ ኣብ ሶሻል ሜድያ ዝዝለፉ ዘለዉ። እዚ ከምዚ ኢሉ እንከሎ ነዚ ጸወታ ዝዳነየ ማእከላይ ዳኛ ማይክ ዲን ንሓለቓ ጋንታ ማንቸስተር ዩናይትድ ኣሽሊ ያንግ ብዝወሰና ቀያሕ ካርድ ኣብ ታሪኹ መበል 100 ቀይሕ ካርድ ብምምዛዙ ታሪኽ ሰሪሑ። ኣብ 2000 ዓመተ ምህረት እዩ ከም ማእከላይ ዳኛ ዝጀመረ ማይክ ዲን ኣብ ሚያዝያ 2001 እዩ ንኖቬልቶ ሶላኖ ናይ ኒውካስል ቀዳመይቲ ቀይሕ ካርድ መሺቱ። ማይክ ዲን ኣብዚ 19 ዓመታት 100 ቀይሕ ካርድ ክመዝዝ እንከሎ ካብዚ እቲ 10 ኣብዚ ዓመተ ስፖርት እዩ ተጠቂምሉ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።